ሰይድና ሙሓመድ ሰለላሁ ዐለይሂ ወሰለም ቀሊል ሰብ ከይመስለኩም። ሰይድና ሙሓመድ ሰለላሁ ዐለይሂ ወሰለም ንመላእ ህዝቢ ዓለም ዝተለኣኸ ብሓቂ እዩ። ኣይሓሰዉን፣ ወሕማቕ ካብ ኣፎም ወፁ ኣይፈልጡን፣ ወሰላማዊ እዮም ነይሮም ዓለይሂ ሰላቱ ወሰላም። ወንዕኦም ዝጎድእ ንሚልያር ወ700 ሚልዮን ሰብ ይጎድእ ኣሎ ማለት እዩ። ወንሰይድና ሙሓመድ ሰለላሁ ዐለይሂ ወሰለም ደኣዚ ካብ ወለድና፣ ደቅናን ቤተሰብናን ዝያዳ ደቐንዙ ኣዛ እዩ። ረቢ ስብሓነሁ ወተዓላ ኣብ ክቡር ቁርኣኑ ኢልና፣ ኢላ ተንሱሩህ ፈቀድ ነሰረሁ ላህ። ከምኡ እውን ኢልና ክቡር ጎይታ፣ ሊቱእሚኑ ቢላሂ ወረሱሊሂ ወቱዓዚሩህ ወቱወቂሩህ። ተዕዚር፣ ተውቂር ንሰይድና ሙሓመድ ሰለላሁ ዐለይሂ ወሰለም እዩ። ብሓደ ሰፊህ መፂኡ ንሰይድና ሙሓመድ ዓለይሂ ሰላቱ ወሰላም ብሕማቕ ከልዕሎም እንከሎ፣ ንሕና ስቕ ክንብል የብልናን። ሓደ ሰብ ንወለድና ተድፀርፎም ወይ ንደቅና ወይ ንቤተሰብና ስቕ ኣይምበልናሉን። ማዕረ ንሰይድና ሙሓመድ ዓለይሂ ሰላቱ ወሰላም ክፀርፍ እንከሎሲ ከመይ እዩ ዝወጅበና ክንሰርሕ? ካብቲ ዲንና ስለ ዝረሓቕና፣ ረቢ ስብሓነ ወተዓላ እቲ ኩሉ ሓይሊ ኣብ መንጎ ኺላፋ ኢስላሚያ ዝነበረ ኩሉ ስሒብዎ ክቡር ጎይታ፣ ካብ ዲንና ንሕና ስለ ዝረሓቕና። እምበር ሓደ ሰፊህ ከምዚ ኢሉ ሕማቕ ክዛረብ ከሎ ብሰይድና ሙሓመድ ሰለላሁ ዐለይሂ ወሰለም፣ መልሲ ሙቃጣዓ ትጃራ ወላ ሕማቕ ስእልታት ክንገብር ኣይኮነን ነይሩ መልሲ ናቶም። መልሲ ናቱ ካሊእ እዩ ነይሩ። እቶም ትፈልጥዎ ኢኹም። እምበር ሰይድና ሙሓመድ ዓለይሂ ሰላቱ ወሰላም እንታይ ኢሉ እዩ ፀዊዕዎም? ንዑ ንእማን ኣይትስገዱ፣ ንእማን ኣይትስገዱ፣ ብእማን ኣይትእመኑ፣ በቲ ዝኸለቐኩም እመኑ ስለ ዝበሎም ኩፋር ቁረሽ ኣብዮም። ንምንታይ ኢሎም? ሓሰደን ምን ዕንዲ ኣንፉሲሂም፣ ንስኻ ፅባሕ ንግሆ መራሒ ሰብ ክትኸውን ከለኻ ንሕና እንታይ ክንከውን ኢና ኢሎም ብሓሳዳ ዝኣክል ኩፍሪ ሓቲቶም ወኩፍሪ ሓርዮም፣ ንኩፍሪ ሓፅዮም።